زرزر زينا أمباسادر إيرترا فدريشن روسيا أتو بيتروس تجاي كم تنقاس أمباسادر أب كازاخستان بشوعة نحسة ورغ السرحو نتحفيد قدات وزاي قلشارة عبدو كاليكوفا أركيبو أبتي أب كتما أستانا استخاي دركب أمباسادر بيتروس تجاي سلامتا بريزيدنت إسياس أفوركي بريزيدنت كازاخستان نور سلطان نازاربايف دحر مقرب زمدنا خلتين هجرات أب كل مدايات كعبن كحيلم وغن إيرترا نزلو دليتن قربنا تنقليتو صحفيت قدات وزاي كازاخستان قلشارة عبدو كاليكوفا دما بوغن هجراون تمساسال دليت كم زلو دحر مقلاز نهزب إيرترا بريزيدنت إسياس أفوركن سناي منيوت قليتا أبزوب عن سبعة لعلى 33 مليون نعفاز ودو بروجكتات تحت غرز حرشان كرماين تكالات مرتن تعنان مسرحان نتسقان ترقياتات كمون كيسان وطنن كم تتكبرو شمونتن شاعتن حسب استخايدة قمقام تقليتو أبتاب كتما كرن استخايدة مفقاو قمقام سراح عم حدار زبعتو علي محمود أبز اسمعو قال زكايدو قمقاماس تجبوتو عوتات بمعقاب استرايو دخمتات نموقادن زور تزعيو نمسقوامن زعلمو مخانو بمتكاس كلهم وطنات بمتر تمر مدبات مختن لمعتن كرا كم زقبا أجنزيبو عبز قربت أبتاب أب تحت قرصة ترجعات بستجبر وفرت ترجع إلى برعد دبرسينا بركنتريا فلفلة دك جبرو ورا كرن حل أسمات قنع كمودمان نوزبا إلى برعد مس نوزبا اللوج عن سواز الرهب مسمر بمتحبار حزب من قسم كم تسرح قلتن كله في المولدان هوسبيتال كرن دما سوسان 400 كافنت أو سرحته 5 عامت حبيرو مسناو حرشان معبالن مسفحم استخايد السرحات دما من وزباتات كرن قلب حمل مالون إلى برعدن سلسة ديقاتاتن سلسة رياتاتن كم تسرحا بهزبا وفرتات دما أدمعتين تفتات معقامين حمدن كم تعمو تقمقيمون عمو داتا مفتاح حجرة استماعي كمون محيال مسرح مهار مستمهارن نابز غزة الفرق عمل زيادة أتوكرو زقبر اللهم مخانم تحبيرو أخي بنياتات عبز حبور إيتو قبر مريت بعتب كب مقلي وحج فيزان ديقا مزرتن عتب قلعتها قبر لهم مترناف عدتات كدفا قالو أبا قلولوت موقع عزيز ولا شقرات مكلال كسرح متصبين نفس طولات حبورات اللي من ملبسهم بستمحيش أقواب كهنة عزبلن كالين لبواتاتن ريتوتاتن أم حلالي فهم بيت صحفة تغلالي أوديتر إيرترا أهدو مقوطر أفتاز مسرح بمنصر سلطنتن أدمعنتن نمقام مذكر كلمة مصنعتن وطن سرحن نديفو نتن في قبراون مقبار تبيت صحفة تقدمو مس محبر لعلوت كالات أوديت أفريكا بزبصحو سمع مسرت هبا هاقرنا حدش أقوا فتاز مع أوديت متتاون تقباراون مقبارن زودونا يكل تقنى فولي سلطنة تزازيمو تخاب 31 حمله 11 حسب اسمراس توهاب موياو سلطنا ابا غباب مقصار فاينانساوي تكالات مسرح اوديت زغاطمو بدوتاتن اغبابات افتات حومن مرتعو اوديتن ميلاتات اتاقخبا حبريتان سندان اتعقبان وصيت اوديت ابزولون كالوتن زعباتات استكور نيرو أمزازمت سلطنا بيت صحفة تغلالي أوديتر وانا دايركتر أوديت آتو منقس دانيو أبز اسمعو مدرة مقام أحدو أفتاز ما سرح حب كل زملكة منقساوين تكالات زكاية سرحات بمقوصار تحتاتنتن قلوصنتن زعندتاتو أدمع سرالحان متقتاو نواتاون فاينانساون تسقاتات حجر بقطاب من قدي أما علان معال حقاز مخانو أبريهم اتمياو سلطنا كاب أوغندا كينيا بوتسوانان دوب أفريكا بزموزو كيلاتات أوديتيو توحيبو سلطنتنا أدمعنتنا قلقلوت عنان من رقات بزكاية زلو تعري أباتع تمكرون من اللوات زعلمه عودة زيت تخايدو وكيل إرينا إبراهيم عمر نزدالو تبزاب عرسي مسمورون كتور بيع أبزوبا سيميناويك أي بحري زنت في سمويات عنا حد حداوي تمكروتات بملوات ذهبوا أقلقلوت نمحيال زعلم عودة زيته أبكتما باتع تخايدوم أبزي كابشوعتك سبت شعتن حسس تخايد عودة زيته نمحدران نبرتن عقم سبن أقداس النسلطنان عبيت سراحن موتانن مقمقامن مدبات أقباب من الأخحمم نبزل على تكالت عنا زيادة أتكرو كمتوهبهم وكيل إرينا حبيروم تساتفتي تعود زتا موياوي نطفتاتو من محيار زوها باقلقلوتن أقداس مخان بمتقاس درجات مهرتي أبالات بحفشا بروح أكبابيتا زسرح زلو دما بفلاي كبن مبال نايمن لأ أخت مهرتي كدفالو تلابيوم كابيت عفت انفر مينستر تعنا زوبا سيميناوي إيه بحري دكتور داويت ستيفانوس أبزس معقال ناقداس نت ملو وقت مكروتات أبسرح بمتقاس وهدات أبسرح كدنفع تسويعهم
ኣብ መወዳእታ ኮሚቴ ጥዕና ንኡስ ዞባታት ክሕይላ ኣብ መንጎ ዞባን ንኡስ ዞባታትን ቀጻሊ ርክባት ክህሉ ንኡስ ዞባታት ኣብ ትሕቲአን ዝርከባ ትካላት ጥዕና ስሩዕ ምክትታል ክገብራ ኣብ ምምዳብን ምቕያርን ኣባላት ንጹር መምርሒ ክህሉ ተቋሪጹ ዘሎ መምዘኒ ሰራሕተኛታት ዝጅመረሉ ባይታ ክፍጠር ዝብሉን ካልኦትን ለብዋታት ቀሪቦም ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ጎስጓስን ሓበሬታን ኣቶ ብርሃነ ዓለም ሰገድ ነሪና ኣብ ዝሃቦ ሓበሬታ እቲ ርክብ ትካላት ጥዕና ዘለውን ጸገማትን ብድሆታትን ብቐረባ ንኽገልጻ ባይታ ከም ዝፈጠረለን ብምብራህ ከም ውጽኢቱ ኣብተን ትካላት ዝጸንሐት ድኽመት ኣሰራርሓ ተፈዊሱ ንህዝቢ ምእኩልን ብቑዕን ኣገልግሎት ጥዕና ክህባ ትጽቢት ከም ዝግበር ኣነጺሩ بوفر خرمتاو المعات قلات بوتاتات مقرابن حمدن ماين معقابن قصال صاري زكايد كما قصلتا نايزي لو معامتون حد ورحب زغصل وفري عصرتات اشحات اقراب تتقيلون حيالو زالاتات سريحمون تصقينو من الله ابزوا ماكل نسخايد وفر بزملكت برهانه عند مسقل صبصبالو ابزوا ماكل كاب شدشت حملين حد ورحب زغصل وفر تمهارون المعات كسلاسل كاب ستوطنه مدبات اتي 88 مئتاويت كم تتكبره ጨንፈር ሚኒስትሪ ትምህርቲ ሓቢሩ ኣብቲ ጨንፈር ሓላፊ ቤት ጽሕፈት ወፍሪ ተምሃሮን ልምዓት ኣቶ አብርሃም በርሄን ኤሪና ብዛሃቦ ሓበሬታ በቲ ልዕሊ 8000 ተምሃሮ ኣብ 54 ነቁጣታት ተወፊሮም ዘሰላሰልዎ ስራሕ 254 ኪሎ ሜትር ዛላታት ክስራሕን ክጽገንን እንከሎ ልዕሊ 190,000 ጎዳጉዲ ተኳዒቱ ፈልስታት ከም ተተኽለሉ 28000 ኣግራብ ከም ተኾስኮሰ ኣስታት 7 ኪሎ ሜትር ናይ ሓመድ ጽርግያ ከም እተጸገነ ኣብርሂው እዚ ኩሉ ስራሓት ዝኽንሪኦ ኸልና ምስ ናይ ዓሚ ወይ ከዓ ምስቲ ኣብቲ መደብ ዝነበረ ክንሪኦ ኸለና ኣብ ምስራሕን ምጽጋንን ዛላታት 274 እዩ ነይሩ እዚ ሕጂ 80 ሜታዊት ናቱ ዓሚና ያለና ኣብ ዝወፍሪ ኣብዚ ናይ ምትካል ፈልሲ ምስ ዘሎ ውሁብ ኩነታት ናይ ክሊማ 374,000 ክንተክል ኣብ መደብ ነይሩ ምስ ዘሎ ክሊማ ግን ታዝነጠበት ማይት ብምጥቃም ክሳብ 190,000 ጎዳጉድን ተኽሉን ክንበጽሕ ክኢልና ብዘካዚ ኣብ 44 ኣብያተ ትምህርቲ ልዕሊ 6,000 ሰደቓታት ክጽገን እንከሎ ኣብ ትካላት ጥዕና ወፈረታት ጽሬት ተኻይዱ ከምኡውን ኣብ ንጥፈታት ድሕነት ትራፊክ ኣድማዒ ስራሕ ከም ተዓመ ብተወሳኺ ኣረድዩ ካብ ቀንዲ ዕማማት ናይ ዝወፍሪ እዚ ሓመድን ማይን ምዕቃብ ኮይኑ ብዘይካዚ ኣብ ድሕነት ትራፊክ ኣብ ጽሬት ኣከባቢ ናይ ሆስፒታላት 6,040 ዝኣክል ናይ መልሓምን ምግጥጣም ናይ ሰደቓታት ይኹን ሰድያታት ከምኡውን ሕሉፍ ሓሊፎም ኣብ ኣብያተ ትምህርቲ ዝርከብ ጎረንዳዮ ናብ ባስካ ዘእቱ ንዕኡ ምጽጋን ከም ዘካየዱ ማዓጹ ናይ ኣብያተ ትምህርቲ ካንቸለታት ማለት እዩ ዋላ ኣብ ኣብያተ ትምህርቲ ኣብ ውሽጢ ክፍልታት ዝርከብ ማዓጹ ምጽጋን ገይሮም ኣለዉ ነቲ ከይተዓመስ ተረፈ 12 ሚእታዊት ብዝምልከት ድማ ኣቶ አብርሃም ገለ ካብቶም ኣብቲ መደብ ክሳተፉ ዝተመደቡ ተምሃሮ ብዝተፈላለየ ምኽንያታት ብዘይምስታፎም ከምኡውን ክራማት ድኹም ብምንባሩ ምዃኑ ገሊጹ ተምሃሮ በብእዋኑ ንዝተኸልዎ ፈልስታት ሕብረተሰብ ብግቡእ ክከታተሎን ክከናኸኖን ብምዝኽኻር ድማ ኣባላት ሃማደኤ ንወፋሮ ብዝገበርኦ ምትብባዕ ኣመስኪኑ እዞም ተምሃሮ ምስ ሙሉእ ሕልና ተጊሆም ዝተኽልዎ ዘለዉ ናይ ጽባሕ ንግሆ ጽቡቕ ፍረ ንኽርኢ እዩ እዚ ስለ ዝኾነ ከዓ ኩሉ ወላዲ ከምዘን ኣዴታት ካብ ገዛ ወፂአን ናይ ደቀን ብተግባር ዝሪኦ ዘለዋ ስራሓት ብሙሉእ ኣብ ነፍሲ ወከፍ ገዛ ዘለዎ ወላዲ ኣብ ምትብባዕ ናይ ደቁን ዝያዳ ከዓ እቲ ዝተኽልዎ ዘለዉ ኣብ ምዕቃብን ንኽሳተፍ እላቦ زغلكم تعذبت زغلت زينا وصاي دقيمنا زينا وصاي ودم حرات هاجرات عبز عمد زين قدات ميتي لو خابست محصنو متن ገንዘብ ፍርቁ ጥራይ ከም ተረኸበ እዚ ድማ ነጸገም ዘቃለል ከም ዘይኮነ ጸብጻባት አመልክቶም እቱ ውድብ 4.9 ቢልዮን ዶላር ተማሕጺኑ መንባሩን ተሆነ ግን 2.5 ቢልዮን ዶላር ጥራይ ከም ተረኸበም እቶም ጸብጻባት ዝሕብሩ እዚ ከምዚ ኢሉ እንከሎ ቁጥሪ ግዳያት ጥሜት ብደረጃ ዓለም ናብ ልዕሊ 20 ሚልዮን ክብ ከም ዝበለ በዚ ድማ ዋላውን ብምሉእ እቲ ገንዘብ እንተዝርከብ ኣኻሊ ከም ዘይከውን ይግለጽ የመን ሶማል ዶብ ሱዳንን ናይጄሪያን በብዙሕ ግዳያት ጥሜት ዘለውን ሃገራት ምዃነን ይዝጥቀስ ድምር ባህርያውን ሰብ ስርሑን ጸገማት ቀንዲ ጠንቂ ናይቲ ተርእዮ ምዃኑ ተፈሊጡሎ
ውድብ ሕብራት ሃገራት ነቶም ግዳያት ንምርዳእ ኣብዚ ዓመት እዚ ዝተማሕፀኖ መጠን ገንዘብ ኣብ ዝሓለፈ 7 ዓመታት እቲ ዝበዝሐ ምዃኑ እዩ ዝግለጽ። ሶርያ ብ10 ነሓሰ ምብራቃዊ ሸነኽ ከተማ ደማስቆ ልዕሊ ዝርከብ ዒላማታት ዕጡቃት ጉጅለታት ናይ ሚሳይል መጥቃዕቲ ከም ዘካየደት ተቃሊሑ እታ ሃገር ብውሕዱ 27 ሚሳይላት ከም ዝተኮሰት ከም ሳዕቤን ድማ ኣብ ልዕሊ እቶም ዕጡቃት ሰብኣውን ንዋታውን ክሳራ ከም ዝወረደት ጸብጻባት ኣመልኪቶም ሶርያ እቶም ዕጡቃት ኣብ ከተማ ደማስቆን ከባቢኡ መጥቃዕቲ ንምክያድ ይዳለዉ ከም ዘለዉ ብምግላጽያ ነቲ ስጉምቲ ወሲዳ ኣብ ሓያሎ ከባቢታት ሶርያ ካብ ውግእ ነጻ ዝኾነ ዝባን ንምስራት ስምምዕ ከም ትበጽሐ ዝሓበሩ ተዓዘብቲ ብክልቲኦም ወገናት ዝካየድ ዘሎ ተጻብኦታት ነቲ ስምምዕ ዘፍርስ ምዃኑ የረድኡ ክልቲኦም ወገናት በቲ ጉዳይ ንሓድሕዶም ይወቃቀሱ ምህላዎም እዩ ዝግለጽ ዘሎ በአሜሪካ ዝምራሕ ኪዳን ሰሜን አትላንቲክ ኔቶ ህላዊኡ በአፍጋኒስታን ምንዋሕ ኣብታ ሃገር ጸጥታዊ ዘይምርጋእ ይጋድድ ከም ዘሎ ተዓዘብትን ተንተንትን ኣቃሊዖም እቲ ኪዳን ኣብ አፍጋኒስታን ዝጥቀመሉ ዘሎ ወታደራዊ ስትራቴጂ ዕጡቃት ንምስሳን ባይታ ዘጣጥሕ ከም ዝኾነ ዝጠቕሱ እቶም ናይ ቀረባ ተዓዘብቲ ከም ሳዕቤኑ ግብረ ሽበራዊ ጉጅለ ዳዕሽ እውን ኣብታ ሃገር ከስፋሕፍሕ ጀሚሩ ከም ዘሎ ኣረድዮም ኔቶ ጸጥታዊ ዘይምርጋእ አፍጋኒስታን ንዓረገ ይመጽእ ከም ዘሎ ብምግላጽ ኣብታ ሃገር ንዘይተወሰነ ግዜ ንምጽናሕ ዘኽእል ውጥን ይሕንጽጽ ከም ዘሎ እዩ ዝትንተን ዘሎ ውጥን ኔቶ ህላዊኡ ብምርጋጽ ጸጋታት ሃገር ንምጉሕጓሕ ምዃኑ እዩ ዝእመት አፍጋኒስታን ብሰንኪ ተፈጢሩ ዘሎ ዘይምርግጋእ ሰላም ረኺባ ተጠቃሚት ጸጋታት ክትከውን ከም ዘይከኣለት ጸብጻባት ይረድኡ ኪዳን ሰሜን አትላንቲክ ኔቶ ብ2001 ድሕሪ ዘካየዶ ወራር አፍጋኒስታን ጸጥታ እናንቆልቆለ ይመጽእ ከም ዘሎ ዝፍለጥ እዩ ኣብ ዕዳጋታት ኤውሮፓ ተዘርጊሑ ከም ዘሎ ዝግለጽ ተበከለ እንቃቆሖ ዘሻቅሎ ኤውሮፓዊ ሕብረት ኣብ ዝመጽእ ወርሒ መስከረም ኣኼባ ሚኒስትራትን ኣህጉራውያን ተቆጻጸርትን ክካየድ ምዃኑ ገሊጹ እቲ ሕብረት ነዚ ገለጸት ተርእዮ ብልዕሊ 15 ሃገራት ኤውሮፓን ሆንግ ኮንግን ከም ተላብዐ ድሕሪ ምቅልሑ እዩ እቲ ብከላ ህጹጽ መክትኢ ክግበረሉ ዝጸውዐ ኤውሮፓዊ ሕብረት ኣባል ሃገራት ተርአን ክጻወታ ጸዊዑ ኣሎ ይኹን እምበር ሃገራት ኤውሮፓ ክንዲ ሓበራዊ ፍታሕ ምንዳይ ንሓድሕደን ይወቃቅሳ ብምህላውን ኣብ ሓጺር እዋን ክግታእ ከም ዘይክእል ክእላታት ጥዕና ይእምቱ ሓያሎ ሃገራት ኤውሮፓ ክእትውኦ ንጸንሓ እንቃቆሖ ብምቁራጽ ዜጋታተን ንግዚኡ እንቃቆሖ ከይምገቡ መልእኽቲ ኣመሓላሊፈን ኣለዋ ጀርመን ሆላንድን ቤልጅየምን በተሪዮ ዝያዳ ዝተሃስያ ሃገራት ምዃነን እዩ ዝግለጽ ዘሎ ትጥዕናዊ ስጋት ኮይኑ ዘሎ ብከላ ብዝሓለፈ ወርሒ ሓምለ ከም ተረኣየ ጸብጻባት ጥዕና ይረድኡ ሓይል ባሕሪ ሩስያ ኣብ ዞባ ባልቲክ ወታደራዊ ልምድ ጀሚሩ ዕላማ ናይ 11 ነሓሰ ዝተጀመረ ልምምድ በቐንዱ ካብ ሃገራት ምዕራብ ክመጽእ ዝኽእል ተጻብኦ ንምምካት ከም ዝኾነ ኣዘዝቲ ሰራዊት ሃገር ሓቢሮም ኣብዚ ንክንደይ መዓልታት ከም ዝጸንሕ ዛጊት ዘይተነጸረ ልምምድ ልዕሊ 2000 ሰራዊት ብውሕዱ 20 መራክብ ውግእን ካልእ ብርክት ዝበለ ኣጽዋርን ይሳተፍለዉ ሃገራት ምዕራብ ኣብ ዞባ ባልቲክ ህላውእን ንምርጋጽ ብዘካይዶ ዘለዋ ወታደራዊ ንጥፈታትን ሩስያ ብትወስዶ ዘላ መልሰ ግብርን ዘይምርጋእ እቲ ዞባ እናዓረገ ይመጽእ ከም ዘሎ ጸብጻባት ይረድኡ አሜሪካ ንሉላውነት ባሕሪ ደቡባዊ ቻይና ትጥሕሳላ ክትብል ቻይና ከሲሳ ቻይና ነዚ ገለጸት መርከብ ውግእ አሜሪካ ብ10 ነሓሰ ብዘይ ፈቃድ መንግስቲ ቻይና በቲ ማያዊ ኣካል ከም ዝሓለፈ ድሕሪ ምቅልሑ እዩ ሚኒስትሪ ጉዳያት ወጻኢ ቻይና ብዘውፅኦ መግለጺ ትስጉምቲ ተኽታኹ ምዃኑ ብምሕባር ኣሜሪካ ኣብቲ ማያዊ ኣካል ትገብሮ ምትእታው ከተቋርጾ ጸዊዑ ኣሎ እታ መርከብ ብኣባላት ሓለዋ ባሕሪ ቻይና ተዓጊታ ከም ተመልሰት እዩ እቲ ሚኒስትሪ ብተወሳኺ ዝሕብር እዚ ከምዚ ኢሉ እንከሎ ጸሓፊ ምክልኻል ኣሜሪካ ጄምስ ማቲስ ንጉዳይ ባሕሪ ደቡባዊ ቻይና ብዝምልከት ኣብ ሳልስቲ እዚ ምስ ቪየትናማዊ መዘንኡ ዘካየዶ ዝርርብ ንቻይና ኣወጢዑ ቻይና ጉዳይ ናይቲ ማያዊ ኣካል ንሃገራት ትዞባ በቐንዱ ድማ እጀታ ከም ዘለዎን ዝምጉታ ጥራይ ከም ዝምልከት ብምሕባር ኣሜሪካ ኢዳ ከም ምእታው ክትቁጠብ ጸዊዓ ኣሜሪካ ባሕሪ ደቡባዊ ቻይና ምትእታው ንምግባር ኣብቲ ዞባ ምስ ዘለዋ መሻርክታ ብምውሃድ ትሰርሕ ከም ዘላ ናይ ቀረባ ተዓዘብቲ ይሕብሩ ኣብ ፊሊፒንስ ተላብዒ ሓድሽ ለበዳ ኢንፍሉዌንዛ ዕዋፍ ኣብታ ሃገር ጥዕናዊ ስጋት ፈጢሩ መሰረት ሓበሬታ ሚኒስትሪ ሕርሻ ፊሊፒንስ ብፍላይ ኣብ ሰሜናዊ ሸነኽቲ ሃገር ኣስፋሕፊሑ ዘሎ ሕማም 10,000 ደርሁ ከም ተለኽፋ ተፈሊጡ ኣሎ እዚ BH7N9 ዝተባህለ ቫይረስ ዝላባዕ ሕማም ዛጊት ናብ ሰብ ክመሓላለፍ ከም ዘይጀመረ ዝገለጸት ሚኒስትሪ ንምግትኡ ልዕሊ 200,000 ደርሁ ክቅተላ ወሲኑ ኣሎ እቲ ቫይረስ ካብ ቻይና ብዝመጽእ ኣሳገምቲ ዕዋፍ ናብ ፊሊፒንስ ኣትዩ ክኸውን ከም ዝኽእል ክኢላታት ጥዕና ኣሚቶም ኣለዉ
ኣብ ደሴታዊት ሃገር ግኔርናን ዝተኸስተን ልዕሊ ሓደ ሰሙን ቀፂሉ ዘሎን ሓደጋ ባርዕ ጫካ ንዋታውን ኣከባቢያውን ክሳራታት ወሪዶም በቲ ሓደጋ ልዕሊ 1500 ሄክታር ጫካ ከም ተሃምኸ ዘመልከቱ ጸብጻባት ገና ይስፋፍሕ ስለ ዘሎ ትኽሳራ ክዛይት ከም ዝኽእል ኣሚቶም ብዘይካዚ ትባርዕ ኣብ ክሊ ኣየር ሃገር ዝፈጥሮ ጽዑቕ ትኪ ኣብ መጓዓዝያ ኣየር ጸገማት ከም ዘሰዓበ ተፈሊጡ ትባርዕ ኣብ ውሽጢ ዝሓለፈ 10 ዓመታት ኣብ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝበርትዐ ምዃኑ ጸብጻባት ኣመልኪቶም ኣብ ግሪንላንድ ሓደጋታት ባርዕ ጫካ ሳሕተ ከም ዘጋጥም እዩ ዝሕበር ናይ መወዳእታ ዜና ታይላንዳዊት ናይ ዕድመ በዓል ትጸጋ መበል 91 ዓመት ዕድሚኣ ብቐዳማይ ዲግሪ ክትምረቕ ምኽኣላ ኣቓልቦ ስሒባ እዛ ኪምላን ጂናኩል ዝተባህለት ሽማግለ ኣብ ንኡስ ዕድሚኣ ናይ ላዕለዋይ ደረጃ ትምህርቲ ዕድል ስለ ዘይረኸበት እያ ጓል 85 ዓመት ምስ ኮነት ትምህርታ ቀፂላ ንሳ ብምልኦም ደቃ ብዶክትሬትን ማስትሬትን ድሕሪ ምራቖም ትምህርታ ክትቅጽል ከም ዝወሰነትን ከም እተዓወተትሉን ሓቢራ ትምህርቲ ዕድመን ጾታን ከም ዘይፈሊ ዝሓበረት ኪምላን ኣብዚ እዋን እዚ ንደቂ ደቃ ትምህር ከም ዘላ ገሊጻ